ኣሎ፣ ኣሎ፣ ደቂ ኤርትራ ኣሕዋተይ፣ ከመይ ውዒልኩም? ሰላም ድዩ መሬት? ሃየ። ኣርእስትና በሉ ረኣይዋ፣ ኣርእስትና ረኣይዋ። ጉድ ረኺብና፣ ጉድ ረኺብና እዩ ዝበሃል። ኣብዚ ሚድያ ወፂና፣ I think ጎስጓስ ክንገብር ቀኒና ሪኢኹምዎ መስለኒ። ብሓፂሩ ካብ ህዝቢ፣ እዚ ህዝቢ ብደገ ዘሎ፣ ካብ ሙሉእ ዓለም ማለት እዩ። ኣብ ሙሉእ ዓለም ደገ ዘሎ ህዝቢ ክሳብ ካብ ንበዓል ኣፍሪቃ ነቲ ሓሳብ ርዒሞምሉ፣ ተጋዲሉ ዘጋደለ ደቂ ደቆም ኣብ ዝተፈላለየ ዓጌፋ ዲና ክንብሎ ዋላ፣ anyway፣ በቲ ክእለቶም ኣብ ትሕቲ ገረብ ዝነበሩ ድማ ኮይኖም ዝመሃሩ ዝነበሩ ኣብ፣ I think ከምዚ ዳስ ሰሪሖምሎም ኣብ ኤሪ ቲቪ ከዓ ወፂኡ እቲ ዘረባ ማለት እዩ። ኣብ ኤሪ ቲቪ ምስ ወፀ ገሊኦም እሕጭጭሉ ምስ ርኤና፣ ንሕና ከዓ ከም ህዝቢ ብኻልእ ኣጋጣሚታት ኣብቲ ኣብ ናይ ማዕበል ክፍላይ ወይ ኣለና ዋልታ ሃገር ዝወፀ ማለት፣ መርሓባ ሄኖክ፣ ኣብኡ ዝወፀ ጎስጓስ ተገይሩሉ፣ ኣብዚ ጎስጓስ ክገብር ቀንየ ከም ዓቕመይ፣ ከምቶም ካልእ ኤርትራውያን ዜጋታት፣ ሶሎ ሚድያ ጎስጓስ ገይሩሉ፣ ድራር ጎስጓስ ገይሩሉ፣ ኣለና ዋልታ ሃገር እንዳመፁ ዝተፈላለዩ ዜጋታት ነዚ ጉዳይ እዚ ጎስጓስ እንዳገበሩ፣ anyway፣ እቲ ዕላማ ንፁር እዩ ነይሩ። ጉድ ረኺብና፣ ኣነ ከምኡ እየ ዝብል ዘለኹ፣ ጉድ ረኺብና። ጉድ ረኺብና ማለት ናይ ብሓቂ ኤርትራውያን ኮና፣ ፕረዚደንት ኣብ ሃገር ኤርትራ ኣብ ኢንተርቪው እንታይ ኢልና? ተወደብ፣ እዚ ብደገ ዘሎ ተወደብ፣ ተዓጠቕ፣ ስርሑ ኢልና። ሕጂ ንሕና ከዓኒ ነቲ መልእኽቲ ሰሚዕና ንሰርሕ ኣለና። ሃገርና ብኸመይ ንሕግዝ፣ ንሃገርና ዝድውን ዝተፈላለየ መግለጺታት ዝወፅእ ንዕኡ ኣብ ምብዳህ፣ ሃገር ዝኸሓዱ ዝጠለሙ፣ ንኤርትራ ምጽላም ጀኖሳይድ ጌራ ኢሎም ዝዛረቡ፣ ነዚኦም ኣብ ምቅላዕ፣ ሓቅታት ጭብጥታት መንግስቲ በቲ ሓፈሻዊ ተልእኾ ዝሃበና ኣብዚ ሚድያ ኮና ኩላህና ንሰርሕ ነርና። ስለዚ ግዜኡ ኣኺሉ ኢልና እቲ ሰላም ዳርጋ ደሓን መፂኡ ስለ ዘሎ፣ ሕማቕ ርኢና ከዓ፣ ገንዘብ ካብ ሙሉእ ዓለም እዩ ዝዋፃእ ነይሩ። ብዙሕ ኤርትራዊ በዛ ጉዳይ እዚኣ ተቆጢዑ ኣሎ። እቲ ምቁጣዕኩም ኣብ ቦትኡ እዩ ዘሎ፣ ሓቀኛ ምቁጣዕ እዩ። ንሕና ኣብዚ ግዜ እዚ ብፍላይ ኣብ ዋሽንግተን ዲሲ፣ ኣብ ዋሽንግተን ዲሲ ዘሎ ተወካሊ ናይ መንግስቲ ኤርትራ ብርሃነ ገብረሂወት፣ እታ ሓድነት ቀለታ ዝበሃሉ ክልተ ሰባት፣ ንሕና ንመንግስቲ ፃውዒት ንሓትት ኣለና። እዞም ሰባት እዚኦም ኣይሰርሑ፣ ኣየስርሑ። ካብ መንግስቲ ኤርትራ ከምዚ ዓይነት ተበግሶ ዘይፍቀድ እንድሕር ኮይኑ፣ ኣነና መንግስቲ እንድሕር ዘይፍቀድ ኮይኑ፣ ጽቡቕ ስራሕ ይሰርሑ ኣለዉ። ኣነ ከም ተስፋይ ግን እዚ ዋላ ሓንቲ ኣበሳ ይብሉን። ገንዘብ ኣዋፂእካ ንሚኒስትሪ ትምህርቲ ዝምልከቶ ኣካል ናይቲ ከባቢ ናይቲ ዞባ ተዋሂቡ፣ እዚ ገንዘብ እዚ ከዓ ነታ ቤት ትምህርቲ ካብ ክንዲ ኣብ ዳስ ዝኸውን ህንፃ ተሰሪሑ፣ እዞም ቆለውዕ እዚኦም ካብ ብንፋስ፣ ካብ ብማይ፣ ቅርዒት ተመን፣ እቲ ዝነበረ ብዓጌፋ ዝተሰርሐ ገለ በእማን፣ ብሓፂሩ እቲ ዘለዎ እቲ ሕብረተሰብ ተጠቒሙ ነቲ ቤት ትምህርቲ ኣብ ኤሪ ቲቪ ዝወፀ እዩ። ሕጂ ኣነ ከም ተስፋይ እንታይ እየ ዝብል ዘለኹ? ሓድነት ቀለታ፣ መን እዩ? ብርሃነ ገብረሂወት፣ እዞም ክልተ ሰባት እዚኦም ኣነ ከም ተስፋይ ቀይሩልና በጃኹም። መንግስቲ ኤርትራ ቀይሩልና። እዞም ሰባት እዚኦም ብዙሕ ሰብ እዩ ዘዕዘምዝም ዘሎ። ሰብ ኣንጻር ሃገሩ ደው ክብል ድልየት የብሉን። እቲ ሃገር እንታይ ዋጋ ተኸፊልዎ ንፈልጥ ኢና። ንሕና ከም ህዝቢ፣ ከም ሰብ ንሃገር ክጠቅም ዝኽእል ነገር ኢልና፣ ንስራሕ ኢልና እንተተወደብና፣ እዚ ከዓኒ ካብ ፕረዚደንት ኣብ ናሽናል ቴሌቪዥን ወፂኡ ተወደብ፣ ስርሑ፣ ተዓጠቑ ኢልና። እዚ ዝሓለፈ ዝተፈላለየ ፌስቲቫላት ብብርጌድ ንሓመዱ ወዲ ሃገር ክፍጋእ ከሎ ኣይትህረምዎም ኔበልዎም፣ ግብረ መልሲ ተሃብዎም እንዳለ ኣቦታትና፣ ኣቦሓጎታትና፣ ደቅና፣ ደቂ ኣንስትዮና ተሃሪሞም ማለት እዩ። እዚ ከዓ መን እዩ? እቲ ኤምባሲ ኣብቲ ዝተፈላለየ ዝኽፈት መድረኽ ባዕሎም ከም ዝጎስጎስዎ ኮይኖም ንዝተፈላለየ ምንቅስቃስ ብናይ ህዝቢ ዝግበር ንሃገሩ ፍቂሩ ፍቕሪ ናይ ሃገሩ ስለ ዘለዎ ናይ ብሓቂ ንዝኾነ ዝግበር ዘሎ ኣንጻር ሃገር ብዝኾነ ትእዛዝ ውደባ ስለ ዘለና ኣይኮናን፣ ኣብ ደገ ውዳበ ስለ ዘለና ኣይኮናን። እዞም ሰባት እዚኦም ኣይሰርሑ፣ ኣየስርሑ፣ ዋላ ቅጥዒ ክትሓትት ደዊልካሎም ቴሌፎኖም ኣየልዕሉ። ስለዚ ኣነ ከም ተስፋይ እንታይ እየ ዝብል ዘለኹ? ናይ ብሓቂ ሎም መዓልቲ ጉድ ኢና ረኺብና። ከምዚ ንቅዱስ ሓሳብ ተተባብዖ፣ ሰብ ሞራል ትህቦ እምበር ሰብ ገንዘቡ እንዳሃበካ ከሎ እዚ ገንዘብ እዚ ኣየድልየናን እዩ፣ እዚ ዘይሕጋዊ ኣገባብ እዩ። ኣየናይ ዘይሕጋዊ? መንግስቲ ኣሜሪካ ኣብ ኣሜሪካ ተኣጊዱ እዩ። ኣብ ኣሜሪካ ኮይኑ ጎፋንድሚ ከፊትካ ዝኾነ ዓይነት ሓገዝ ክትገብር ኣይከኣልን እዩ። ንሕና ግን ንመንግስቲ ዘየሳትፍ ጉዳይ ብሓፂሩ ንህዝብና ክንሕግዝ ኢልና እቲ ገንዘብ ከዓኒ መወዳእቱ ኣበይ ክኸይድ? ኣብ ኤርትራ እዩ ክኸይድ። እቲ ሚኒስትሪ ከዓኒ I guess ከም ንፈልጦ ንሕና ሚኒስትሪ ትምህርትስ ብመንግስቲ ተኣዚዙ ትሰርሕ። ንሕና ዘይበልናዮም ባዕሎም ክንደይ ቤት ትምህርትታት ሰሪሖም ኣሎ። ሕጂ እንታይ ዝብል ዘለኹ እዚ ሓደ ከም ማለትሲ ተበግሶ ናይ ህዝቢ ከምዚ ጌርካ ምቁፃይሲ ናይ ብሓቂ ጠቕሞ ድዩ ነዚ ሃገር እዚ? ናይ ብሓቂ ጠቕመና ከምዚ ጌርካ ተበግሶ ናይ ህዝቢ ምቁፃይ፣ ድልየት ናይ ህዝቢ ዘይምምላእ፣ እሞ ከዓኒ ከምዚ ዘይሕጋዊ ነገር። ቅድሚ ሕጂ ማዕበል I think እቲ ኣብ ናይ ብሽግለታ ከዋፅእ ከሎ ዘይሕጋዊ ተባህለን፣ ልክዕ ከዓ ኣብ መዓልኡ ከዓ ውዒሉ። እቲ ገንዘብ ኣብ ኮሚሽን ስፖርት ናይ ብሽግለታ፣ ፌደሬሽን ናይ ብሽግለታ ኣብ ኤርትራ ከይዱ ኣርኢና፣ ወረቐት ኣርኢና። ከም ዝተቐበሉ ወረቐት ኣርኢና፣ ፌርማ ዘለዎ ማለት እዩ፣ ማሕተም ዘለዎ ርኢና። ዝተፈላለዩ ዜጋታት ኣብ ግዜ ሰውራ ኣብ ባህሊ ውድብ ዝነበሩ፣ ኣብዚ ግዜ እዚ ግን ምስ ዕድመ ምጥፋእ ድዩ ወይ ምስ መፂኡ ዘሎ ምዕባለታት ናይ ዝተፈላለየ ከምቶም ሓደስቲ ደረፍቲ ስለ ዘይኮኑ፣ እቲ ግዜ ስለ ዝተቐየረ፣ እዞም ሰባት እዚኦም ዳርጋ ተረሲዖም ዝነበሩ፣ ኣጆኹም ኣይትሕመቑ ሞራል ምሃብ ከዓኒ ካብ ህዝቢ ዝተዋፀ ገንዘብ ከዓኒ ኣብ ናሽናል ኣብ ኤሪ ቲቪ መፂኡ እወ ተቐቢልናዮ፣ እቐኒየልና ዋልታ ሃገር። ዋልታ ሃገር ማለት ማዕበል ማለት ኣይኮነን። ማዕበል ኦርጋናይዘር ጥራይ እዩ። ዋልታ ሃገር ግን ኣለና። ዋልታ ሃገር እንታይ እዩ? ናይ ህዝቢ ስራሕ እዩ። ንሕና ከዓ ስርሑ ስለ ዝርኤና ስለ ዝኣመናዮ ነዋፅ ኣለና። ልክዕ እዩ። ቅድሚ ሕጂ ዝተፈላለየ ምድናጋራት ንዑ ምኽንያት ተጠቒምካ ናይ ብሓቂ ዝሰርሑ ዘለዉ ዜጋታትን ዘታልሉ ዘለዉ ዜጋታት ክትፈላሊ ዘይትኽእል እንድሕር ኮንካ እንታይ ዓይነት ኣመሓዳሪ ኢኹም ሰዲድኩምልና ዘለኹም? እንታይ ዓይነት ማለት ሲ ቆንስላዊ ስርሖም ከማን ኣይሰርሑን እዮም ኣቱም ህዝቢ። ቆንስላዊ ጉዳዮም ኣይሰርሑን እዮም። ነቲ ቆንስላዊ ጉዳይ ደው ኢልካሎም ስለ ዝኾነ ከዓ ማዕበል ደው ኢሉሎም። ኣብዛ ሚድያ ዝነገረና ዝነበር ዘረባ የደግም ዘሎ ደው ኢሉሎም መልሲ ይሃብዎን። እዚ ህዝቢ እዚ ኣብ ውሽጢ 9 መዓልቲ ከባቢ ሚእትን ገለን ሽሕ ዶላር ኣዋፂኡ። ልክዕ እዩ። እዚ እቲ ናይቲ ህዝቢ ድሌት እምበር ምናልባት እዚ ንዓኹም ብዙሕ ገንዘብ ኣይኮነን። ርዳእና። ነቶም ቀለውዕ ኣብ ትሕቲ ዳስ ኮይኖም ዝመሃሩ ዝነበሩ ግን መሓገዘ ኢና ንብልና ንሕና። ካልኣይ ከ ብድሕሪ ሕጂ ዝኾነ ዓይነት ተበግሶ ክንገብር እንድሕር ኮና ከመይ ኢሉ እቲ ሰብ ክብገስ? እዚ እኮ ናይ ብሓቂ ገታኢ ማለት እዚ፣ ደቁኹም ኢትዮጵያ ዝኸዱ ዘለዉ ኤርትራ መፂኦም ከምዚ ኣብኡ ከም ዝብሉ ኢትዮጵያ ኣይትኺዱ፣ ስለምንታይ ኢትዮጵያ ትኸዱ ትብሉ? እዚ ኩሉ ዘረባ ዝዝረብ ግን ኣብዚ ህዝቢ ኣይጥርነፉ፣ ኣይጥርነፉ፣ ንዝተጠርነፈ ዝዘርጉ እዚኦም ኢኹም። የብልብላ እንድያ እዛ ሃገር እዚኣ። ካልእ ሰባት ካብቲ ሃገር ክሰዱልና ኣይትኽእሉን። ካብቲ ሃገርሲ ናይ ብሓቂ ክሰርሑ ዝኽእሉ፣ ንነገራት ከከም ኣማጻጽኡ እንዳመዘኑ ክቕልሱ ዝኽእሉ ዓንቀጽቲ፣ ዓንቀጽቲ እዮም። ብርሃነ ገብረ ህይወት ኣነ ሓፈሻዊ ኣሰራርሑ ጥዑይ፣ ክሳብ እዛ ሎም መዓልቲ ጥዑይ ኢለ እየ ዝኣምን ነይረ። ግን እዚ ጥዕና ኣይኮነን ዘሎ። እዚ ጥዕና ኣይኮነን። ብኻልእ ድዩ ተመሊኡ ከምኡ ገይርዎ ኣይንፈልጥን። ኣነ ከም ተስፋይ እንታይ እየ ዝብል ዘለኹ? Hopefully ብገለ እዚ ጉዳይ ዝስማዕ ህዝብኻ ነፍሲ ወከፍ ካብ ተስፋይ ጥራይ ኣይትጸበዩ። ነፍሲ ወከፍ ሰብ ከዓ እዚ ሚድያ ወፂእና ንሃገርና ዝሃሲ፣ ንሃገርና ዘይጠቅም ነገር፣ ንሃገርና ዘቋናጽብ፣ ንመንግስትና ዘቋናጽብ ነገራት ክንርኢ ከለና ኣብ ሚድያ ወፂእና ተዛሪብና። ማንም ሰብ ኣይኣዘዘናን። ሕጂ እውን ክግበር ዘሎ ኣብ ገዛኻ ኾንካ ቆሪምሪም ምባል ኣይኮነን። ከምዛ ኣነ መሊአያ ዘለኹ ቅሬታኹም ኣስምዑ። ድሕሪ ሕጂ እውን ዝኾነ ዓይነት ተበግሶ ንኸይግበር ንጹር ዝኾነ እገዳ እዩ። እንተዘይ ዝኾነ ነገር ዝግበር ብምንታይ ክኸይድ ኣሎ ብለና ኣሎ? በቲ ዘሎ ኤምባሲ ማለት እዩ። ጸገም ኣይምሃለወናን ብኤምባሲ ክኸይድ ጠፊእና ኣይኮነን። ዋላ ሓንቲ ጸገም ኣብኡ ዕቃበታት የብልናን። ግን እዚ ርዳእኩም ድዩ? እዚስ ርዳእኩም፣ ርዳእኩም ክብል ከለኹ እዚ መንግስታዊ ጉዳይ ዝተኣታተወስ ጎፋንድሚ ከፊትና ሲ ገንዘብ ከነውፅእ ንኽእል ዲና ኣብዚ ኣሜሪካ? ማለት ሓቂ ሓቂ እዩ። እንታይ ትብሉና ኣለኹም ግን? እቲ ገንዘብ ኣብ ጎፋንድሚ ከመይ ጌርኩም ከተውፅኦ? ማለት ንስኹም ዝተሳተፍኩሞ ጉዕዞ ሲ ሕጋውነቱ ብኸመይ እዩ ክኸውን? ኣረድኡና። ኣይከውንኒ። ኣይከውን እዩ። ንበዓል ኣረጋይ ሓጎስ ድራር ተጋደልቲ ኢሎም ከዋፁ ዝፈተንዋ ርኢኹም ኢኹም። ብስእሊ እያ ተዓፅያ ገለገለ ትብሉ ኣለኹም። ኖ፣ እሱ ጥራይ ኣይኮነን። ኣለዉ እኮ ኣብዚ ተፃባእቲ ናይ ሃገር ብዙሕ ግደፍ ዶ ከምዚ ጉዳይ ኣትይዎ ንፅፉፍ ዝኾነ ናይ ንበዓል ኣያና ወዲ ትኹል እንታይ ኢሎሞ? እወ ማለት ዋላ ነተናቱ ዓንቂፆማ ማለት እዩ። ካንሰር ሓሚሙስ ክንሕግዞ ንዓ ከማን ዓንቂፆማ ፈቲኖም ማለት እየ። ስለምንታይ? ተጋዳላይ ነበር ስለ ዝነበረ ማለት እዩ። ሕጂ እንታይ ክብል ደልየ? ኣበይ ዲና ንነብር ዘለና? ኣብ ኣሜሪካ ኢና ዘለና። ሕጊ ኣሎ፣ ኣብዚ ስርዓት ኣሎ። እቲ ሃገርና ተኣጊዱ ስለ ዘሎ ዘይትጠቅም ምኽንያት እዮም ክደልዩ ዝውዕሉ። ዘይትጠቅም ምኽንያት እንድሕር ኣልያ እታ ጎፋንድሚ ትዕጾ። ወይ ከዓ እቲ ኤምባሲ ናይ ብሓቂ ዝሰርሕ ተኮይኑ ነዚ ህዝቢ እዚ ኣኪቡ ኣብ ሆል ኣኪቡ ከምዚ ኣሎ ኢሉ ከዓ ይሕተት። እዚ ግን ብወረቐት ጽሕፍ ኣቢልካ ናይ ህዝቢ ተበግሶ ከምዚ ጌርካ ክትቆጽስ፣ እዛ ሃገር እዚኣ ንህዝቢ ዘይኮነን ብህዝቢ ዘይኮነትን ክትህነጽ። ብኸመይ ድያ ክትህነጽ? ብኸመይ ዲና ክንሰርሕ? ናይ ብሓቂ ጉድ ረኺብና። ኣብ ዳያስፖራ ዘለና ንሕና ኣብ ጎኒ ሃገርና፣ ኣብ ጎኒ ህዝብና ኢልና፣ ኣብ ጎኒ መንግስትና ኢልና እንዳሰራሕና ከለና፣ በቃ እዚ ኩሉ ዝተሰርሐ ኣብ እንዳ ጓሓፍ ይስንዶ ኣሎ። በየኖት? በቶም መንግስቲ ልኢኽና እዩ ዝብሉ ዘለዉ ግን ኣንጻር ሃገር ዝሰርሑ ዘለዉ። ንዓይ እዛ ዝተገብረት ኣንጻር ሃገር ምስራሕ እዩ። ኣንጻር ሃገር ምስራሕ እዩ። ኣብኣታ ዝወፀት መልእኽቲ ብንጽርቲ ደው ኣብሎ እዚ ዘይሕጋዊ ነገር። ዋ፣ ቅድሚ ሕጂ ዳ እቲ ናይ ብሽግለታ ዘይሕጋዊ ዘይተባህለ፣ እቲ ነቶም ስነ ጥበበኛታት ዝተዋፅእ ስለምንታይ ዘይሕጋዊ ዘይተባህለ? ኣቶም ህዝቢ ስለምንታይ እሱ ዘይሕጋዊ ዘይተባህለ? ሕጂ ገለ ገለ ኣለኹም ኣብዚ ሚድያ ዘይተዋፅኡ፣ ግን ሓደ ሰብ ኣዋፂኡ ይሰርሕ ተሪኢኹም፣ ከመይ ጌርና ንሕንኩሎ፣ ከመይ ጌርና ኣጋሩ ንሰብሮ? እዚ ደኣ እሞ ደይ ከምዚ ኣሜሪካ ንኤርትራ ትገብራ ዘላ እንዲ ኮይኑ ጉዳይ። ወከምዚ ንበዓል ወያነ ዝገብራና ዝነበራ ኤርትራ ከይትቕድመና ከመይ ጌርና ንሕንኩሎ ንመንግስቲ ኤርትራ? እዚ ከዓኒ ዝሰርሑ ዜጋታት፣ ሰብ ዝስዕቦም ዘሎ፣ ሰብ ዝኣምኖም ዘሎ ዜጋታት ከመይ ጌርና ንሕንኩሎ? እዚ ኤምባሲ ኣብዚ ዘሎ ስርሑ ስለ ዘይሰርሕ ወይ ናይ ምስራሕ ክእለት ስለ ዘይብሉ፣ ህዝቢ ስለ ዘይሰምዖ፣ ህዝቢ ይሰምዖን እዩ። ህዝቢ ስለ ዘይሰምዖ እንታይ ይገብሩ ማለት እዩ? ንኸምዚ ዓይነት ኤምባሲ ዘይሰርሖ ስራሕ ማዕበል ክፍላይ ብኣለና ዋልታ ሃገር ህዝቢ ተዓዛባይ ስለ ዘለዎ ይሰርሕ ኣሎ። እዚ ገንዘብ እዚ ከዓ ኣብ ቃልዕ ወፂኡ ነፍሲ ወከፍ ሕሳብ እንታይ እያ፣ ካበይ ትመጽእ ኣላ፣ መሳርሕቲ ከዓ ኣባላት ኣለዎ። እዚ ኢና እቲ ንፈልጦ ሓቂ። እዚ ሕጂ ከመይ ኢሉ እዩ ነውሪ ኮይኑ? እዚስ ከመይ ኢሉ እዩ ዘይሕጋዊ መደምደምታ ዝወሃቦ ዘሎስ? ከመይ ኢሉ እዩ ዘይሕጋዊ ዝኸውን ዘሎ እዚ? ኣረዱና እባ ንዑ ሓግዙና። ከመይ ኢሉ እዩ እዚ ዘይሕጋዊ ዝኸውን ዘሎ? ሓደ ውልቀ ሰብ ውሽጢ ሃገረ ኤርትራ ኣትዩ ኩሉ ኣብ ሃገር ዘሎ ድኽመታት፣ ዘሎ ሕጽረታት፣ ዘሎ ብልጫታት ኩሉ ርኢና። ፍቓድ ተዋሂብዎ ይመስለኒ ካብቲ መንግስቲ ርኢና። እምበር ማዕበል ወዲ ዓይኒ መዓር ኣይኮነን። ንበዓል ቢሻ ድዩ፣ ሳዋ ከይዱ ድዩ፣ ባጽዕ ኤርፖርት ድዩ፣ እዚ ኩሉ ሃገር ኣብዚያ ዘላ መንእሰያት ዝሰርሑ ኣለዉ፣ ንሓግዞም። ኣንሕናስ ማዕበል ከምኡ ዕድላት ተዋሂብዎ ናይ ብሓቂ ምስቲ መንግስቲ ብዝተኻእሎ መጠን ተሓባቢሩ ዝሰርሕ ዘሎ ዜጋ እዩ። ኣንጻር መንግስቲ ደው ኢሉ ወይ ንመንግስቲ ዘታልል ኣይርኤናሉን። እዚ ባህሪ እዚ ይርኤና። በንጻሩ እኳ ደኣኒ ልኡኻት ናይ መንግስቲ ኢና ዝብሉ ናይ ዝተፈላለየ ተወከልቲ ብዝተፈላለየ ከተማ ዘሎ ናይዛ ከተማ ኣይክዛረባን እየ። 3 ዓመት ንደቂ ስውኣት ኢሉ ዝወፀ በፂሑ ድዩ በፂሕን ዋላ ሓደ ጭብጢ ይብልናን። ኣብ ቲቪ ኤረ ኣይተዛረብሉ፣ ኣብ ካልእ ኣይተዛረብሉ። እዚ እንታይ እዩ? ኣነ ኸ ከም ተስፋይ፣ ሄይ፣ ናይዛ ዓመት እዚኣ እታ ወረቐት ናይ ኩላህና ዝሰደድና 3000ን ገለን በፂሓ ድያ ኣይበፅሐትኒ? ኣብ ዝኾነ ኤርትራ ምስ ኣተኹ ኣብቲ ናይ ደቂ ስውኣት ባንኪ ዘሎ ከይደ እዚ ገንዘብ እዚ በፂሕኩም ዶ በዚ ዕለት ኢለ ክሓትት፣ ተስፋይ ናይ ውልቅኻ ክንበካ ተደሊኻ ክንበካ ንኽእል ኢና፣ ናይ ጥርናፈ ግን ኣይንህበካን ኢና ኢሎምኒ። ናይ ውልቀይ ዳታ ክገብረለይ ኢለዮም። ሕጂ እንታይ እየ ክብል ደልየ ካብዚ ዝዛረቦ ዘለኹ? እዚ ህዝቢ እዚ ንሃገሩ እንዳሰርሐ ብውሽጢ ሃገረ ኤርትራ ተላኢኽና ተኣዚዝና ስርሑ ተወደቡ ተባሂልና፣ ግን ዝውድቡ ሰባት ኣይኮንኩም ሰዲድኩምልና ዘለኹም። ንህዝቢ ፋሕ ደብሉ። እቲ ዕላማ ናይ መንግስቲ ኤርትራ እዚ ይኮነን መስለኒ ንዓይ ዝርዳእኒ። ስለዚ ጉድ ረኺብና ኣለና፣ ጉድ ረኺብና ኣለና። መንግስቲ ኤርትራ ነዚ ጉዳይ እዚ ፍታሕ ክገብረልና ጻውዒት ንገብር ኣለና። ነፍሲ ወከፍ ኤርትራዊ ዜጋኻ እዛ ብድሆ እዚኣ ኣብ ሙሉእ ዓለም ዘለኹም ዋላ ሓንቲ እዚ ፖለቲካ ይብሉ፣ ገለ ይብሉ፣ ንቅዱስ ሓሳብ ገንዘብና ክንህብ ክንሕግዝ፣ እቲ ሰብ ጨቐቕ ኢሉ ዘምጾ፣ ገሌን ኣዴታት ካብ ናይ ጥሮተአን እየን ሂበን። ዓበይቲ ኣዴታት ካብቲ ናተን ናይ ጥሮታ ናተን እየን ሂበን። ነዚ በቃ ኖ፣ እዚ ዘይሕጋዊ እዩ። ካብ ህዝቢ፣ ህዝባዊ ግንባር ካብ ዝጅምር፣ ካብ ህዝቢ ደገፉ ኩሉ ግዜ፣ ኩሉ ግዜ ንፈልጦ ታሪኽ እዚ እዩ። ዝነበርናያ ታሪኽ እዩ። ኩሉ ግዜ ህዝባዊ ግንባር ካብ ህዝቢ እዩ። ተጋደልቱ ካብ ህዝቢ እዮም። ካብ ህዝቢ ገንዘብ ይዋጻእ። እንበዓል ዓዲ ጥልያን፣ ፈስቲቫል ዓዲ ጥልያን ኣዴታት ሲሚንቶ ወልዊለን ሰውረአን ይሕግዛ ነይረን። እዚ ንዓኹም ክነግረኩም ትርጉም የብሉን፣ ትፈልጥዎ ኢኹም። ሕጂ ካብ ህዝቢ ዝተዋጽአ ገንዘብ ንቤት ትምህርቲ ምስራሕ፣ ኣብ ውሽጢ ከተማ ኣስመራ ክንሰርሓ ኣይበልናን እዛ ቤት ትምህርቲ እዚኣ። ማስተር ፕላን ዘይብሉ ኣብ ጫካ በረኻ ኣብኡ እያ ትስራሕ ዘላ። እዚ ሕጂ እዚ ደድልዮ ከምዚ ኢልካ ምባል እንታይ እዩ ዘድሊ ዘሎ? እዚ ምዕንቃጽ እዩ። ኣብ ውሽጢ ኣስመራ እንድሕር ኮይና ወይ ኣብ ንእስ ንእስ ዝበላ ከተማታት እንድሕር ኮይነን ምናልባት ማስተር ፕላን ዶ ካልእ ኢልካ ገለ ቁኝ ቁኝ ከተውጽኣሉ ትኽእል። እዚ ግን እዛ ድርኤናያ ምስቲ ጎቦስ ማለት ኣብቲ ጥቕኡ ከማን ከተማ ኣይነበረን። ሓቂ ምዝራብ ዲና ትጸሉ? ሓቂ ምዝራብ ዲኹም ትጸሉ? እዚስ ከመይ ገይሩ እዩ ከም ሕማቕ ተቖጺሩ? ስለዚ ዝምልከቶ ኣካል መንግስቲ ኤርትራ ከምዚ ሽግራት የጋጥመና ኣሎ። ን2% ክትከፍል የለውን ኣብቲ ኦፊስ። ስለዚ ሃገር ክመጾ ዝግባእ ሓገዝ ካብ ዝብደገ ዘሎ ቀረጽ ድዩ ብኻልእ ዝተፈላለየ መገዲ ድዩ፣ እዞም ሰባት እዚኦም ኣይሰርሑ፣ ኣየስርሑ። ሕማም ርእሲ ናይዚ ህዝቢ እዚ ቀንዲ ኮይኑ ዘሎ ከዓኒ ሓድነት ቀለታን ገብረ ህይወት፣ ምን እዩ? ብርሃነ ገብረ ህይወት። ነዞም ክልተ ሰባት እዚኦም፣ ብርሃነ ገብረ ህይወት ክሳብ እዛ ቀረባ ግዜ ጥዑይ ከም ጥዑይ እየ ዝፈልጦ ነይረ። ሕጂ ግን ሎም መዓልቲ ዝሰደዶ ኣብ ኣላና ዋልታ ሃገር ናይ ብሓቂ፣ ናይ ብሓቂ ህዝቢ ኣቆጢዑ ኣሎ። ህዝቢ ብሓይሊ ክሰጉዎ ኣይትፈትኑ። እዚ ህዝቢ እዚ ንሃገሩ ክሕግዝ፣ እጃሙ ከበርክት እዩ ዝብል ዘሎ። ስለምንታይ ከም ዝኸውን ኣሎ? ስለምንታይ ከም ዝኸውን ኣሎ? እንታይ እዩ? ማለት ሰብ ገንዘብ ክህበካ እንዳለ፣ ክሕግዝ እንዳለ፣ እጃሙ ክገብር እንዳለ፣ እቲ ጎፋንድሚ በቲ ኣገባቡ ዝተኸፍተ ዘይሕጋውን ካልእን ካልእን ኢልኩም ነቶም ኣብ ውሽጢ ሃገረ ኤርትራ ዘለዉ መራሕቲ ብጉጉይ የረድኡኹም ኣለዉ። ዘይሕጋዊ ነገር የብሉን። እዚ ዘይሕጋዊ ዝኸውን ጎፋንድሚ ብናይ መንግስቲ ምትእትታው እንድሕር ተፈቲሑ ኣውቶማቲካሊ ይዕጾ። ክነዋጽእ ኣይንኽእልን ከምኡ ጌርና። ንዘሎ ሽግር ኣብ ባይታ ብኸመይ ትፈትሖ፣ ብኸመይ መገድታት ትፈጥረሉ ክንዲ ድሓስቡ ኣብዚ ዘለዉ ተወከልቲ ናይ መንግስቲ ኢና ዝብሉ ከመይ ጌርካ ትዕንቅጾ፣ ከመይ ጌርካ መገዲ ናይ ባቂ ትሓላልኾ ኣብዚኦም ተዋፊሮም ዘለዉ። ስለዚ ኣብ ውሽጢ ሃገረ ኤርትራ፣ I mean፣ ኣብ ደገ ዋሽንግተን ዲሲ ዘለዉ ሓድነት ቀለታ ን ብርሃነ ገብረ ህይወት ዝሰርሑ ሰባት ኣይኮኑን፣ ዝውድቡ ሰባት ኣይኮኑን። መዚኦም ቀይሩልና። ንሕና ከም ህዝቢ ቅሬታና ነስምዕ ኣለና። እዚኦም ቀይሩልና፣ ኣየድልዩናን እዮም፣ ኣየስርሑና፣ ኣይሰርሑ። እዚ ርእይቶና እዩ። ሎም መዓልቲ ዝተገብረ ኣብ ኣላና ዋልታ ሃገር ኬድኩም ይበጽሓኩም እዩ ንኤርትራ፣ ስምዕዎ። ንሕና ሃገርና ክንሕግዝ፣ ህዝብና ክንሕግዝ፣ መንግስትና ክንሕግዝ በቲ ንፈልጦ መገዲ እንዳጸዓርና ከለና፣ ነዚ ግን ከመይ ጌርና ንዕንቅጾ? ውልቀ ሰባት ዝና ዝወስድሉ ዘለዉ መሲሉ። ኖ። ሳብስክራይበር ዘጥረየ ሰብ ዝተፈላለዩ ዜጋታት ሰማዕቲ ሰዓብቲ ዘለዎም ከምኡ ጌርካ ኸዓ ኣብ ሚድያ ከምኡ እዩ ዝሰርሕ። ንኤምባሲ ኤርትራ መን ይስዕቦ? ወመን ይስዕቦ ኣሎ? ኣለዎም ድዩ ዩቱብ ኣለዎም ድዩ? ዩቱብ ኣካውንት ኣለዎም ኮይኑሲ ኣየና ክንደይ ሰዓብቲ ኣለዎ? ኣለዉ ኣብታ ኤምባሲ ዕግሽግሽ ድብሉ ዓንቀጽቲ ካብ ቅንጣዕ ዝበሉ ንማዕበል ክእሰር፣ ክእሰር ኣብዚ ጸሎት ዝገብሩ ዜጋታት ነይሮም። ማዕበል ዋላ ሓንቲ ይገበረን። ስርሑ ዝሰርሕ ዘሎ ከም ወዲ ሃገር ግቡእ ይገብር ኣሎ። ኣብኡ ግን ኣለዉ ኣብቲ ምስ በዓልዛ ሓድነት ቀለታ ኣብኡ ዕግሽግሽ ክብሉ ዝውዕሉ፣ እወ፣ ዕግሽግሽ ክብሉ ዝውዕሉ ዜጋታት ኣለዉ። ጉዳይ ከመይ ጌርና ንዕንቅጾ፣ ማዕበል በቃ ከምዚ ሓለፋ ዝዋቦ፣ ኖ፣ ዋላ ሓንቲ ሓለፋ ይዋቦን፣ ይሰርሕ እዩ ዘሎ። ካብቲ ኣብ ካልእ ናይ፣ ኣብ ካልእ ጎስጓስ ገይሩ ድዩ፣ መደባት ቀሪቡ ድዩ፣ ገንዘቡ ዩቱቡ ስቕ ኢሉ ክሓፍስ ይኽእል እዩ። እዚ ግን ኦልሞስት ልዕሊ ልዕሊ 9 መዓልቲ ኣብ ከምዚ ጉዳዩ ወንዚፉ ንሃገር ክጠቅም ዝኽእል፣ እቶም ርእይዎም ዝመጸ ዝተፈላለየ ዝረኣዮ ኣብቲ ሃገር ከመይ ጌርና ንሕግዝ፣ ከመይ ጌርና እጃምና ነበርክት ኢሉ ነቲ ዝስዕቦ ዘሎ ህዝቢ ተሳታፊ ናይቲ ጉዕዞ ክኸውን ኢሉ ዝሰርሕ እሞ ኣንሕና ከም ተስፋይ ማዕበል ገንዘብና ንመን ንህብሲ ንፈልጥ ዜጋታት ኢና። ገንዘብና ንመን ንህብ፣ መን ኢና ንኣምኖ? ኣብቲ ደለናዮ ዕላማ ዘውዕልዎ ዜጋታት ንዕኦም ሂብናዮ እቲ ገንዘብ። ንኤምባሲ ክህቦ ከም ተስፋይ ኣነ ኣይኣምኖምን እየ፣ እዞም ኤምባሲ እዚኦም ኣይኣምኖምን እየ። ቅድሚ ሕጂ ክንደይ ዝተዋህበ ኣብ ቁም ነገር ውዒሉ ጸብጻብ ዝመጸና የለን። ማዕበል ግን ጸብጻብ የርእየና። ከምቲ ናይ ማዕበል ኣሰራርሓ እዚ ኤምባሲ እንተዝሰርሕ፣ እዚ ህዝቢ እዚ ዋላ ሓንቲ ጸገም የብሉን። ከምቲ ማዕበል ብግሉጽነት ገይሩ ዝሰርሕ ሰብ እኮ ካብ ባንኪ ኮንኩም ገንዘብ ከተግድፍዎ ኣይትኽእሉን ኢኹም። ኣሰራርሓኹም ርእዩ ገንዘብ ሰብ ክህብን ዘይክህብን እዩ። ክንደይ ወሸለ ካላኹም ግን ኣብታ ኤምባሲ ክትመላለሱ ትውዕሉ፣ ሕሉፋት ሃገራውያን ክትኮኑ ትፍትኑ መዓት ኣለኹም፣ ንፈልጥ ኢና። ኣስማትኩም ኣብዚ ሕጂ ክድሕድሖ እኽእል እየ። ኣብታ ኤምባሲ ወሽለኽለኽ ትብሉ፣ ብናጻ ከነገልግል ኢና እንዳልኩም፣ እታ ሃገር ናትኩም ጥራይ ኮይና ትስምዓኩም፣ ዝሰርሕ ዘሎ ሰብ ከመይ ጌርና ንዕንቅጾ፣ መን እንታይ ይብል ኣሎ እንዳልኩም፣ ኣብኡ ክትመላለሱ ትውዕሉ፣ ማዳ ሃገር፣ ማዳ ሃገር ማለት፣ ማዳ ሃገር ኣለኹም ኣብኣ። ቀንዲ ቀላሲቶም ናይዚ ክፋእ እዚ ከዓኒ፣ ምእንቲ ኩሉ ሰብ ክፈልጦ፣ ሓድነት ቀለታ እያ። ሓድነት ቀለታ እታ ሓንኳል፣ ሓድነት ቀለታ እታ ተንኮለኛ ሰብ። ሓድነት ቀለታ፣ ክንነግር ኣለና። ሓድነት ቀለታ እታ ሓንኳል ሰብ ኣብታ ኤምባሲ ኮይና፣ ኣብታ ኤምባሲ ኮይና ነገራት ከተበላሹ ትውዕል፣ ተንኮል ክትምህዝ ትውዕል ሰብ እያ ሓድነት ቀለታ። ሰምዑ ኣለኹም? እወ፣ ማለትሲ ብዝተፈላለየ ኣጋጣሚታት ዝተፈላለዩ ዜጋታት ዝመጸኩም፣ ዘጋጥመኩም ዘሎ ሽግር ንፈልጥ ኢና። ናይዚ ጉዳይ እዚ ቀንዲ ሓንኳሊት፣ ቀንዲ ሓንኳሊት ሓድነት ቀለታ እያ። ኣለዋ ኮራኹር፣ ኮራኹር ኣለዋ። ሰምሎም ኮራኹር ኣለዋ፣ ትልእኮም ነዛ ጉዳይ እዚኣ ከምዚኣ ክሕምስዋ ዝውዕል ማለት እዩ። ኣብዛ ጉዳይ እዚኣ መንግስትና ፍታሕ ክገብረልና፣ እወ፣ መንግስትና ፍታሕ ክገብረልና። ክትዛረቡ ዘይትኽእሉ እንተኾንኩም፣ ኣብ ዕጹው ገዛ ኾንካ ጥራይ ምሕማይ ትርጉም የብሉን። ሰብ ተሰዲዱ ዘለዎ ጸጋ ምስ ህዝቡ ክቋደስ፣ ክሕግዝ ክሳብ ዝበለ፣ ነዚ ከምዚ ዓይነት ዕንደራ፣ ከምዚ ዓይነት ንዕቀት ኣብ ልዕሊ ህዝቢ ኣበይ እዩ ከብጽሓና? ኣበይ እዩ ከብጽሓና? ንዕቀት ናይ ህዝቢ እዚ። ዝተዋጸአ ገንዘብ ልዕሊ 108,000 ናብ ህዝቢ ከም እንደገና ክምለስ ተወሲኑ። ንንጹር ዕላማ ኣዋጺእናዮ፣ ነቲ ዕላማ ክውዕል ዝኽእል ተኾይኑ መርሓባ ንሰዶ፣ ዘይውዕል ተኾይኑ ግን ንኣብዚ ዘለዉ ተወከልቲ ናይ ኤምባሲ ድዮም? ናይ ብሓቂ እቲ ሃገር ከምቲ ኣብቲ ውሽጢ ሃገር ዝተፈላለዩ መታለልቲ ዘለዉ፣ ኣብቲ ውሽጢ ሃገር እውን ኣለዉ ማዳ ናይ ሃገር ዝኾኑ። ገለገለ ሰባት ናይ ብሓቂ ክሰርሑ፣ ገለገለ ሰባት ናይ ብሓቂ ክሰርሑ። ተመሳሳሊ ሕማም ከኣ ኣብዚ ኣለና። ስለዚ ሓድነት ቀለታ ኣብ ዋሽንግተን ዲሲ ኮይና ኣብ ቤት ጽሕፈት እንዳሰርሐት ስራሓት በቃ ዓንቃጺት፣ ዓንቃጺት ናይ ተንኮል ትምህዝ፣ ከመይ ጌርካ ጥርናፈ ትዘርግ፣ ንጥርናፈ ከም ዝጠርነፈት ኮይና ትመስል፣ ኣብ መድረኽ መጺኣ ትዛረብ፣ ሰብ ግን ባዕላ ብናታ ተበግሶ በቲ ተዋሂብዋ ዘሎ ስልጣን ትሰርሕ ሰብ ኣይኮነትኒ፣ ትዘርግ እያ። ካልእ ዜጋታት ዘዳለውዎ መድረኽ ኣብኡ መጺኣ ባዕላ ከም ዘዳለወቶ ቪድዮን ስእልን ተሳኢልካ ይስደድ። ከምዚ ናይ ንበዓል ኣባይ ወልዱ ዝበለና እቲ ሰብኣይ፣ ትግራይ ብታንክታት ትሕረስ ኣላ። ትግራይ ብታንክታት ትሕረስ ኣላ። እንታይ ገይሩ እዩ እዚ ህዝቢ እዚ? እንታይ ገይሩ እዩ? ንበዓል ኣባይ ወልዱ ኣብዚ ብፓወር ፕረዘንቴሽን ገይሮም ትግራይ ጽቡቕ ኣለና። ሓሶት እዩ እዚ። እሞ ንነግረኩም ኣለና። ኣብዚ ተወከልቲ ናይ መንግስቲ ኢና ኢሎም ንመንግስቲ ከም ዝለኣኾም ገይሮም ግን ዘይስርሖም ክሰርሑ ዝውዕሉ፣ ሌላን ጉሌላን ዝገብሩ፣ ሌላን ጉሌላን ዝገብሩ፣ ክሳብ ጥርዚ፣ ክሳብ ኣፍንጫና ይበጽሕና። ድሕሪ ሕጂ ምጽማም ዝበሃል የለን። እቲ ዘሎ ኣብ ሚድያ ኣብ ዝቃልዕ ከነውጽኦ ኢና። ጸላእትና ከይጥቀሙሉ ገለመለ ዝበሃል ዘረባ የለን። ኣንሕና ንጽውዕ ዘለና መንግስቲ ኤርትራ ነዚ ጉዳይ እዚ ኣቓልቦ ገይሩ እዞም ሰባት እዚኦም ካልእ ኤርትራ መዓት ዜጋታት ኣለዋ ክሰርሑ ዝኽእሉ፣ ሰብ ክጥርንፉ ዝኽእሉ፣ ኣብ ካልእ ዝተፈላለየ ኣብ ወጻኢ ዘለዉ ዜጋታት ናይ ብሓቂ ኣብ ኤምባሲ ዝሰርሑ ገሊኦም ጽቡቕ ስራሕ ይሰርሑ ኣለዉ። ኣብዛ ዋሽንግተን ዲሲ ዘላ ግን ናይ ብሓቂ ሕማም ርእሲ፣ ሰብ ሃገሩ እንዳፈተወ፣ መንግስቱ እንዳፈተወ፣ ህዝቡ እንዳፈተወ፣ እቲ ሰብ ግን ርሒቑ ካብኦም፣ ሰብ ኣይጥርንፉ። ንዝተጠርነፈ ብናቱ ተበግሶ መንእሰይ ዝጠርነፎ፣ ከምዚ ንበዓል ዋልታ ንሪኦ ዘለና ማለት፣ ኣብታ መድረኽ መጺኦም ነቲ መድረኽ ባዕሎም ይኸፍትዎ። እሶም ግን ኣይኮነን ጠሪፎሞ። እሶም ዝጠርነፍዎ ናይ ፌስቲቫላት ህዝቢ ክህረም፣ ኣይ ኔበልዎም ኣይትመልሱሎም፣ ኔበልዎም ኣይትመልሱ ኢሎም ህዝቢ ኣቦሓጎታትና ኣቦታትና ብእምኒ ተፈጊኦም ማለት እዩ። እዚ ኩሉ ኣደራዕ ብሰንኪ ምንታይ እዩ? ብሰንኪ ሕምቀት ምሕደሮም። እዚ ጥራይ ኣይኮነን። ሎሚ ከዓኒ ህዝቢ ብናቱ ተበግሶ ምእኩል ዝኾነ ኣሰራርሓ ዘሎ ዘይሕጋዊ ኢሎሞ። ካልእ ዘይሕጋዊ ዝሰርሑ ዘለዉ ዜጋታት ጠጠው ከተብልዎም ትኽእሉ ኢኹም። ህዝቢ ከዓኒ እስኹም ጠጠው ኣብልዎ ኢልኩምና ዘይኮና ጠጠው ነብሎ፣ ዘይሕጋዊ ዝሰርሕ ሰብ ኣብ ባይታ ንሪኦ ስለ ዘለና ባህሩ ገንዘብና ኣይንህቦን ኢና። ሓደ ክልተ ሰባት ተዳናጊሮም ዝሃብዎ ጸገም ኣይኮነን። 5,000፣ 10,000 ኣዋጺኦም ጸገም ኣይኮነን። ዝታለል ሰብ ኣይሰኣን እዩ። ነዚ ግን ከም ምኽንያት ተጠቒምካ ንናትኩም ኣጀንዳ ክትብሉ ንዝሰርሑ ዘለዉ ትሕንኩሉ። መንግስቲ ኣሜሪካ ንመንግስቲ ኤርትራ ምስ ወያነ ኮይኑ ይሕንኩላ ነይሩ። ከምኡ ኢልና ባዕሉ ፕረዚደንት። እዚ ከዓኒ ነዞም ኣብዚ ህዝቢ ዝሰምዖም፣ ሰዓብቲ ዘለዎም፣ ክሰርሑ ዝኽእሉ፣ ንህዝቢ ብተግባር ከም ዝሰርሑ ዘርኣዩና፣ ነዚኦም ከም ዝሰረቕቲ ጌርካ ወይ ስርቂ ከም ዘሎም ሲልካ ትሕንኩሎም ማለት እዩ። ሽዑ ነቲ መንግስቲ ውሽጢ ዘሎ እንታይ ትብሎ? እወ፣ እዚ ዘይሕጋዊ ከምዝን ከምዝን ተርእዮታት ስለ ዘሎ ብኡ ኢና ከልኪልናዮ። ከምዚ ገይሮም የታልሉኹም ኣሎ ሚስተር ፕረዚደንት። ብኸምዚ እዩ ጉዳይ እዚ ክኸይድ ዘሎ ኣብዚ። ብኡ ኸዓ ሰብ ካብ ኤምባሲ ክርሕቕ ዝደሊ። ስለምንታይ? ነቲ ኖርማል ናይ ቆንስላዊ ጉዳያት ብግቡእ ኣየሳልጡን። ቴሌፎኖም ኣያልዕሉን። ማዕበል ከዓኒ ካብታ ኣብዛ ሚድያ ዝነገረና ደዊሉ እዩ። ክንደይ ግዜ ደዊሉ ከምዚ ንገብር ኣለና እሞ ቁሩብ ምእንቲ ከማእክሎ ማለት እዩ። ከምዚ ንገብር ኣለና ክብል ደዊሉ፣ ቴሌፎን ኣይለዓልዎን። 9 መዓልቲ ገይሩ ጉዳይ። ገንዘብ ልዕሊ ሚእትን ገለን ሽሕ ተኣኪቡ፣ ሕጂ ነዚ ህዝቢ እዚ፣ እወ እዚ፣ በቃ ዕንደራ ኣብ ልዕሊ ህዝቢ ምርኣይ እዩ። ጽባሕ እዚ ህዝቢ እዚ ንዝኾነ ነገር ተሓተትካዮ፣ እወ፣ ማለትሲ እንታይ ክገብር? ክስታይ ግበሩ እስከ፣ እዞም ኣብ ኤምባሲ ዘለኹም ንበዓልቲ ሓድነት ቀለታ ህዝቢ ኣኪብኩም ገንዘብ ኣዋጽኡ ኢልኩም እስከ ሕተቱ፣ ክንደይ ገንዘብ ከተዋጽኡ ኢኹም? ወህዝቢ ኣኪብኩም ሲ፣ ህዝቢ ኣኪብኩም እስከ ጥርናፍ ኣብቲ ትገብርዎ ኣኼባ ከማን ሰብ መጸኩም ዘይመጸኩም ንዝግሄር ዋኑ ብኻልእ ተበግሶ ዝተገብረ ኣኼባታት ኣብኡ ከየድኩም ባዕልኹም ከም ዝኣከምኩሞ ትገብርዎ ተዋስኦ ንውሽጢ ኤርትራ ዝኸይድ ትሰርሕዎ ዘለኹም ነገራት እዚ ተዋስኦ እዚ ንፈልጦ ኢና። ከም ናይ ንበዓል ኣባይ ዋልዱ ዝበሎ፣ ኣቦይ ወልዱ እውን ፓወር ፕረዘንቴሽን ገይሩ ገለመለ ኢሉ ዝዛረቦ ልክዕ ተመሳሳሊ። ኣነ ከም ተስፋይ ከም ሓደ ፍጡር ናይዚ ሃገር እዚ ንሕብር ኣለና። እቶም ካልእ ፈሪሕኩም ክትዛረቡ ዘይደለኹም ነዚ ጉዳይ እዚ ደሓን ትም በሉ፣ ናትኩም ጉዳይ እዩ። ንሕና ግን ህዝቢ ክሰርሕ፣ ህዝቢ ኣብ ሃገሩ ከበርክት፣ እቲ ሃገር ካልእ ዘንጸላሎ ሓደጋ ከይመጽእ ኢድን ጓንትን ኮይንና ከምቲ ግዜ ሰውራ፣ ሕጂ ከዓኒ መኸተ ኢልና ራብዓይ ግንባር ኢልኩም። ራብዓይ ግንባር እንዳሰርሐ ከሎ ንራብዓይ ግንባር ግን ከመይ ጌርና ነቋናጽቦ ኣሰራርሕኡ ኢልኩም፣ ወይ ራብዓይ ግንባር ባዕሉ ዝጠርነፎ ጥርናፈ ከመይ ጌርና ንሕና ክረዲት ንወስድ? እዚ ናይ ክረዲት ክትወስድን ዘይክትወስድን ኣይኮነን። እዚ ዝተጸገሙ ደቂ ደቅና ርኢና ክንሕግዝ፣ እዚ ዋላ ሓንቲ፣ እዚ ሕጋውን ዘይሕጋውን ዝበሃል ጉዳይ ኣነ ኣብዚ ፈጺሙ ይረኣየንን እዩ። ሆፕፉሊ ኣብ ውሽጢ ሃገር ኤርትራ ዘለኹም ዜጋታት እዚ ጉዳይ እዚ ሆፕፉሊ ብዝተፈላለየ መገዲ ይመጸኩም። ንሕና ኣብ ደገ ዘለና ህዝቢ መንግስትና ንፈቱ፣ እወ፣ መንግስትና ንፈቱ፣ ህዝብና ንፈቱ፣ ሃገርና ንፈቱ። ኣብዚ ጎስጓስ ክንገብር ከለና ኣንጻር ዝጠለሙ ሃገር መንግስቲ ኣዚዝና ኣይኮናን ንሰርሕ ኔርና፣ ግቡእና ፈሊጥና ኢና ንሰርሕ ኔርና። ግቡእና ፈሊጥና ንሰርሕ ኔርና። ስለዚ ኣብዚ ወጺና ጎስጓስ ጌርና ናይ ብሓቂ ተጻዒርዎ ዝተኣከበ ገንዘብ፣ ገሊኦም ኣይገስ ዘይሕጋዊ ኢሎሞ። ስለዚ ኣየናይ እዩ እቲ ሕጋዊ ዝበሃል፣ ኣየናይ እዩ ኸቲ ሕጋዊ ኣይንፈልጥን። ኣብ ኣሜሪካ ምስ ኤርትራ ዘለዋ ሽግር መንግስቲ ዝተኣታተዎ ስርዓተ ምእካብ ገንዘብ ኣውቶማቲካሊ ድዕጾ። ክትእክብ ኣይትኽእልን ኢኻ ገንዘብ። ክትእክብ ኣይትኽእልን ኢኻ። ከም ኣብነት ዓንቶይ ጠቒሰልኩም፣ ንበዓል ኣረጋይ ሓጎስ ዝገበርዎ ኣውቶማቲካሊ ተዓጽዩ። ስእሊ ናይ ተጋዳላይ ስለ ዝነበሮ ገለ ገለ ኢልኩም ኮለል መለል ኣይትበሉ። ትርጉም የብሉን እሱ። እሱ ይኮነ እቲ ምኽንያት። እቲ ምኽንያት ድራር ተጋደልቲ ተባሂሉ ዳሲት ኣይኸውን እዩ ተባሂሉ። ስለዚ ሆፕፉሊ ነቐፌታ ክንነቅፍ መሰልና እዩ። እቶም ዘይሰርሑ ዘለዉ ሰባት መሬጼን ናይ መንግስቲ ንሕና ኢና። ንመንግስቲ ዘይሰርሑ ዘለዉ ዜጋታት ኣብ ምቅላዕ ናህና ተራ እዩ። መንግስቲ ንነፍሲ ወከፍ ዜጋ መን እንታይ ይገብር ኣሎ ኢሉ ሃሰስ ክብሎ ኣይውዕልን እዩ። ስርሑ ይኮነ። ብፍላይ እዚኦም ኣብ ወጻኢ ዘለዉ ደገ እዮም ዘለዉ እዚኦም። ዋላ ኣብ ውሽጢ ሃገረ ኤርትራ ንዝምልከቶ ኣካል ሪፖርት ክትገብር ናይ ህዝቢ መሬጼን ናይ መንግስቲ ወይ ኣካላት መንግስቲ ዝሰርሑ ዘለዉ ህዝቢ መሬጼን ቅሬታኻ ትነግር፣ በገባብ ጌርካ ትነግር። እዚ ኸኣ ርሑቕ ስለ ዘለና ኣብዚ ቤት ጽሕፈት እዚ ኸኣ ዝቕበሉኻን ዘይቀበሉኻን ንበዓል ብርሃነ ገብረሂወት እዮም። ኣነ ከይደ ኮምፕሌንት ተጻሓፍኩ፣ ኮምፕሌንት ናተይ ኣይቅበሎን እዩ። ኮምፕሌንት ናተይ ኣብ ሚድያ ወጺእና ነቲ ጉዳይ ንነግር ኣለና። ስለምንታይ? ብሕሹኽታ ክሰምዑ ስለ ዘይክእሉ። ማዕበል ብዝተኻእሎ መጠን ክረኽቦም ክንደይ ግዜ ከም ዝደወለ ኣብቲ ላይቭ ነጊርና እዩ። ማዕበል ይሕሱ ኣሎ ኢልኩም ተኾንኩም ከኣ ንገሩና። ስለዚ ብርሃነ ገብረሂወት ሓድነት ቀለታ፣ ሓድነት ቀለታ እታ ናይ ብሓቂ ሓንካሪት ነዚ ጉዳይ እዚ ኣብ ምሕንካር ለይትን መዓልትን ትሰርሕ። እንታይ እዩ ካብዚ እንታይ እያ ትኸስብ? ኣነ ከም ተስፋይ ግርም እዩ ዝብለኒ። ኣነ ከም ተስፋይ ሲ እዛ ሰብ እዚኣ ኣለዋ፣ ኮራኹር ኣለዋ ኣብኡ። ነዚ ከምዚ ዓይነት ኣካይዳ ክትሕንክር፣ ክትሽንክር ቀጻሊ ትሰርሕ፣ ቀጻሊ ትሰርሕ። እንታይ መኽሰባ ካብዚ? እንታይ እቲ ተልእኾ? ከም ሰብ ግርም እዩ ዝብለካ። ስለዚ መንግስቲ ኤርትራ፣ መንግስትና እዚ ጉዳይ እዚ ናይ ብሓቂ ሕማቕ እዩ ዘሎ። መፍትሒ ግበሩልና፣ መፍትሒ ግበሩልና ኢልና ኢና ንጽውዕ ዘለና። ንሕና ህዝቢና ንዕዘቦ ዘለና፣ ንርእዮ ዘለና፣ ንሃገር ዘይጠቅም እንድሕር ርኢና ክንዛረብ ኢና። ጸላኢ ናይ ሃገርካ ጸላኢኻ፣ እዚ ናይ ባዕዲ ጸላኢ ጥራይ ኣይኮነን፣ ኣብ ውሽጢ እውን ጸላኢ ኣለዉ፣ ጸላእቲ ኣለዉ። ንምንታይ ዕላማ እዮም ከምኡ ዝገብሩ ኣይንፈልጥን። ኣብ ውሽጢ ግን ንበዓል ሓድነት ቀለታ ህዝቢ ይኮነን ክጥርንፋ ዝውዕላ ዘለዋ። ከመይ ጌርና ህዝቢ ንዘርግ? ተዋስኦ ህዝቢ ባዕሉ ኦርጋናይዝ ዝገበሮ ጉዕዞ ኣብኡ ሽዕኦይ ብቪድዮታትን ፈታሕ፣ ጀመርቲ መድረኽ ይኾና። ነቲ ህዝቢ ግን ከምኡ ክገብር እሰን ዝጎስጎዞ፣ እሰን ዝጠርነፎ ጥርናፈ የለን። ንዐን ክርኢ ከሎ 10 ኪሎ ሜተር ሰብ ክሃድም እዩ ዝደሊ። ብፍላይ እዛ ሓድነት ቀለታ ትበሃል ሰብ ማለት። ስለዚ ስፐሲፊክሊ ስም ኣልዒለ እየ ዝዛረብ ዘለኹ። ስም ኣልዒለ እየ ዝዛረብ። ሓድነት እዚ ዋሽንግተን ዲሲ፣ ሓድነት ቀለታ ኣብ ዋሽንግተን ዲሲ ዘላ ናይ ብሓቂ ካንሰር፣ ካንሰር ናይዚ ሕብረተሰብ ኣብ ደገ ተጠርኒፉ ምስ መንግስቱ ኮይኑ ከይሰርሕ፣ ምስ ህዝቡ ኮይኑ ከይሰርሕ፣ ንሃገሩ ከይከላኸል፣ ኣብዚ ህዝቢ ፋሕፋሕ ከተብል ትውዕል ዘላ ኣርእስቲ ሓድነት ቀለታ ክገብራ ነይርኒ ሎም መዓልቲ። ስለዚ መንግስትና ንሕና ከም ሓደ ዜጋ እዚ ህዝቢ እዚ ኣጋጢምዎ ዘሎ ብድሆ ኣብ ምፍታሕ፣ እታ ሃገር ናይ ብሓቂ እቲ ራብዓይ ግንባር ኮና ክንሰርሕ እንድሕር ኮና ተሰሪሑ እዩ፣ ዘይተሰርሐ ኣይኮነን። ዓቢ ስራሕ እዩ ተሰሪሑ። ሃገር ክድውኑ ለይትን መዓልትን ዝሰርሑ ዝነበሩ ስቕ ኣይበልና፣ ሰሪሕና። ነዚ ስራሕ እዚ ኸኣ ተግባራዊ ነገር ከኣ ህዝብና ከመይ ጌርና ንሕግዝ? እዚ መጀመርታ እዩ፣ መፈተንታ እዩ። እዛ ናይዛ ቤት ትምህርቲ መፈተንታ ኢና ጀሚርና ነርና። ነዚኣ ኸኣ ነዛ ዘይትጠቅም ነገር ከኣ ዓንቂጾማ ማለት እዩ። ሕጂ መንግስቲ ነዚ ስቕ ኢሉ ድዩ ክሪኦ ዝግባእ? ናይ ብሓቂ እዚ ኮራፕሽን የምጽእ፣ ከምዚታት ኣካይዳ ኮራፕሽን የምጽእ እዩ። እዚ ኣብ ቃልዕ ወጺኡ፣ ማዕበል መሳርሕቲ ኣለዎ፣ ኣባላት ኣለዎ። ከም ናይ ማዕበል እዞም ኣብዚ እንታይ ከም ናይ ማዕበል ርብዒ ናይ ማዕበል ተዝሰርሑ እዞም ኣብ ዋሽንግተን ዲሲ ዘለዉ በጀካ ምንኣድናዮ እምበር ዋላ ሓንቲ ይምበልና። ርብዒ ናይ ማዕበል እንታይ ርብዒ እብል ኣለኹ? ሓንቲ ዕስሪት፣ ሓንቲ ዕስሪት ኣይሰርሑን። ሓንቲ ዕስሪት ናይ ማዕበል ኣይሰርሑን። ዋላ ሓንቲ ስልጣን ዘይብሉ ብውልቃዊ ተበግሶ ህዝቢ ኣብ ምጉስጓስ ሃገር፣ you know፣ ዝወፅእ ዝነበረ ኣንጻር ሃገር ዝተፈላለየ ዘመተ ኣብ ምብዳህ ኣብታ ሃገር ከይዱ ከዓኒ፣ ኣታሊሉኩም ድዩ እዚ ቪድዮታት ኩሉ ኣውፂኡ ዘምፅእ? ብናትኩም መረቓ፣ ብናትኩም ፍቓድ እዩ። እዚ ከዓ ንህዝቢ ኣንቂሕሉ። ካልእ ዓለማት እውን ዝተፈላለዩ ዜጋታት ሪኦሞ፣ እዛ ሃገር እዚኣ ትሰርሕ ኣላ፣ እዛ ሃገር እዚኣ ብነብሳ ትሓድር ኣላ ኢሎም ከዓ መስኪሮምሉ፣ ንምስከረሎ ማለት እዩ። ስለዚ ናይ ብሓቂ ዝሰርሑ ዘለዉ ሰባት ከምዚ ጌርካ ክትዕንቅጽሲ ነቲ ክሰርሕ ዝሓስብ ኣብኡ ከለኻ ከይሓሰብካዮ ደው ተብሎ እንታይ ክገብረልካ? ፍታሕ ግበሩልና፣ ፍታሕ ግበሩልና። ናይ ብሓቂ ነዚ ሃገር እዚ ክንሕግዝ ትደልዩና እንድሕር ኮንኩም እጃምና ከነበርክት ክንሕግዝ ኣይኮንን ግቡእና ክንገብር እንድሕር ባይታ ኣልዩ ኮይኑ እዞም ኣብዚ ዓንቂጾም ዘለዉ ሰባት ነዚኦም እለዩልና። በዚ ኣጋጣሚ እዚ እውን ንእግረ መገደይ ኣነ እንታይ ተባሂለ መሲልኩም ብሓድነት ቀለታ ኢንጂነር ሲ ኤርትራ ክኸይድ ክሕግዝ ገለ ገለ ኢሎም በቲ ኣብ ኣሪዞና ዘሎ ሰብ ብኡ ጌርካ ምጻን። እዚ ብኣሪዞና ዘሎ ኣብ ሓደ መኣዲ ምስኡ ክበልዕ ኣይደልን። ለድ ኣሎን ወረቐት ክሓቶ። ሽግር ኣለና። ሽግር ናይ ህዝቢ እየ ዝነግር ዘለኹ። እዚ ህዝቢ እዚ ከዓኒ ኩሉ ፈሪሑ በቃ ንኣብ ባይታ ዘጋጥሞ ዘሎ ኣይነግርኒ፣ ኣይዛረብኒ። ኣይዛረብኒ። በቃ ኣብ ዕጹው ገዛ ግን ልዕለይ ይዛረቡ ውዕሉ። ኣብ ዕጹው ገዛ ልዕለይ ይዛረቡ ውዕሉ። ስለዚ እዚ ጉዳይ እዚ ኣብዚ የድልዮ ኣንፈት ከይከደ ከሎ ብዝተኻእለ መጠን ምትዕርራይ ምግባር ጽቡቕ እዩ። ስለዚ መንግስትና ጻውዒት ዝገብር ዘለኹ እኔ ሓድነት ቀለታ ብርሃነ ገብረሂወት እዞም ሰባት እዚኦም ካብኦም ዝሕሹ ካልእ ሰባት ክሰርሑ ዝኽእሉ ሰብ ክጥርንፉ ዝኽእሉ ኣምጽኡልና። እወ፣ በቃ እዚኦም ቀይሩና። ነዊሕ ዓመታት እዮም ገይሮም ኣብዚ። እዚ ህዝቢ ኸዓ ዒቕ ኢልዎ ኣሎ። ዒቕ፣ ዒቕ። ስርሖም ኣየሳልጡ። ከምዚ ፕረዚደንትናስ ትሑት እዩ። ከምዚ ፕረዚደንት ትረክብ ዘለኻ ንዝኾነ ነገር ትዕንን፣ ይንፍሑልካ፣ በቃ ትዕንን ይብሉልካ። ከምዚ ዓይነት ሰባት እዮም እዚኦም። ቴሌፎን እዮም ዘየልዕሉ። ምስ ህዝባዊ ርክባት ጌርካ ደኣ እሞ ህዝቢ ክትጉስጉስ እንድሕር ኮንካሲ፣ ቴሌፎንካ ዘይተልዕለኒ እንድሕር ኮንካ እንታይ ገብር ኣብ ምሳኻ ስራሕ ክሰርሕ ይኽእል? ኣይሰርሕን። ስለዚ እዚ ሃገር እዚ ብጀካ እዞም ክልተ ሰባት እዚኦም ካልእ የብሎም ዲ ኮይኑ? የብልና ዲና ኮይኑ? ከመይ እዩ? ስለዚ እዚኣ እያ ዘላ። ቅጭ መጺኒ ነ፣ ዋእ፣ ኣንታ እንታይ፣ ንምንታይ ኢና ከምዚ ኢልና ፈሪሕኩም ክትነብሩ? እንታይ እቱም ህዝቢ እንታይ ሕማምኩም? ኢለ እዛ ጉዳይ እዚኣ ኣብ ቃልዕ ኣውጺኤያ ኣለኹ። ሸር በልዎ ንገሩ። ዝምልከቶ ኣካል ካብ ሰሚዑ መፍትሒ ክገብሩልና ብትሕትና ንሓትት። እዚ ወደሓንኩም፣ ደሓን ሕደሩ። ቻው፣ ቻው።